ላይ ታደሰ ወረደ ህዝብ ትግራይ ምስ ክልተ ሃገራትን መወልቶምን ኣብዚ ላዕሊ ናይ መኸተ ኩናት ኣሎ እዚ ህዝባዊ መኸተ እዚ ኣብዚ ሕዚ እዋን ኣብ ምንታይ ብርኪ እዩ ዘሎ ተግባርን ዓላማን ዞም ህዝብና ዝምክቶም ዘለዎ ወረርቲ ሓይልታት ከመይ ክግለጽ ዝኽእል ሳልሳይ ኩነታት ሰራዊት ትግራይ ካሕዚ ኣብ ምንታይ ብርኪ ኣሎ ኢልካ ክውሰድ ይኽእል ዘላ እዚ ንሕተዋት ኣለዋና እቲ ውግእ ካብ ዝጅመር ዝወራር ካብ ዝጅመር ክልተ ወርሒ ገይሩ ኣሎ ወይ ዕለት 18 ነሓሰ ተጀሚሩ ክሳብ ሕጂ ይቕፅል ኣሎ ቀትርን ዕረፍትን ኣይቋረፀን በብመዓልቲ ኣይቋረፀን ስለዚ ቀትሪ ለይቲ መዓልታዊ ዘይቋረፀ እዩ ኣብ ኩሉ ኣብ ዙርያ ትግራይ قدم له تي علامة ورارم قلت تغيري سلازي نمنتا يوم ورار دي جميرهم زلو حدش ما برزاد لي يكونن بقول له تي حزب تግራይ نمصنات نمدهال كال اي زي على الحزب غيركا نمبالي نمغدافي سراويتو يكون كم هزي زخونه عينت قال أي متسع زي خير الحزب غيركا نمقدافي كوزيات صار خلتي ماقرات منقست إثيوبيان منقست إيرتران بحبار بحد بلان زغور وي مجمريا مس منقست إثيوبيا بسراويت منقست إثيوبيا تجمروا جينيرو عبدو جنبار تقصيلو أب حصير جيجن منقست إيرتراون زاتونا ناي حبار بلان بحادة غيرهم زبا كوينو زكايد وزلو متقعتي كتفالالي يتخدم منقستي إثيوبيا منقستي إيرتران سراويتات بحوار يتكونا كامريت إيرتران بحوار يتكونا كامريت إيرترا كبال كله كاب زالمبسا جلا راما أدياو بتسترف قصد لما كابدياو مزقا معراب تقراي كابوز حقابتات ون نايرترا سراويتن نايتيبيا سراويتن بحبار ون يمزاد كعزالو كابي حاليفو أبدو أو تسألمتون ناي إيرترا ناي دقاف ناي دقاف وهابتي يخونو كالوت ناي إرترا حايلون يساطفي أمام كبيت برات وذات زمسون أنا وهود خوينا مذكايد وذلو متكاتين ناي خلتيهم علامة حدا عينتي نايو علامة الله ممكن زير حدي تعلموا هذا تقرأي مصنعتي ناي كلت يوم ببناي بعلم ما بقى سجيرهم أفتو وقك أفتو حجز كايز ولا وقعت انت الرأيد ما نايز وق زي ناي بعض علامة يوم جيرهم زبل ولا أكل نتو كوينات ناي كوينات علامة وكسخ علم نايك زكايدو وزلو وقعت ما نايبعلو علامة نكايدان زبلو ود يرم زكايدو وزلو بجبوت هذه ناي منقستي إيرترا أبزوق كساخ عزد العلامة قلتي غيروي زي سراويتون قريسيو أب صحفاتون ترخيو أب استمارخو دوكمنتاتون زترخوي هزب كفانا على المقارين حدا طال الله هزبي أبقزو أم مربتو كي نبر مقارين سدتنيا مقار كفانا على المقار مفنا قالوا ناوشتي إيرترا دقة مالتي عدم حرا تسترفد ما أب تقرأي أب كامبتات هاوس ناوشتي سدتنيا كامبتات نبر هزبي من المقبارين بذي مسارات هزب كم هزب متن كافتو فينا طالعت كاب من السالن
كسدد مقبارني كفانا على مقبارني زيادة حنت علامة نايتوق عاوت زلك علون زي كم صاع عنصر يا تخون ناي هذه ناي منكسي تبع الكيد ذا وق أفز حزي علامات جورة ذا لما دليتي يكون تقرأي مكوثاري بزخونة واقع تقرأي مكوثار كتماتات تقرأي مكوثار عبيت كتماتات تقرأي وانا هاتمات تقرأي مقالون مكوثار زين تقطرات مكوثار حزب مبسواس كاوتي اتكي زي السراوي كون مقارزي يون بقلت زفلتي سلازي نايتوق عوات يخون زي معوات ناي نوصو كفوق يخون نايت تخاطات تلزق البرز اللوقات ممزنيا زيها كوينات حق اللو زكايد اللو وقعت نوصو كفوق وقعت زقض حقتات اللو تم حقتاتهم زفلتهم عالم لخاو حقتاتهم كل زقز اللو حقتاتهم زم حقتاتهم عيسر تواقع يكون هذي تعاطيو زواقع يكون كل هذي تارجت زقبر كويناتي يقن كوين زالو سلازي نصرات سيبلاتون تارجت زغون له هصاونتي شماقلتات عبيتي مرات هايمانوت كتما قطر مندرات كلهم زكاصلو عانولو زخونه سيفيل ون الى ما زخونه الحينه توقي زي او كل تراي اودي او تراي بس خوات تግራይ تراي ولا ابزات تراي او دو تግራይ وذات تراي بس خوات تمثل مقد بقى زرخب كاي قاص زرخب كاي زرتي تمليسون زبلعه اخل كيتو المقبر بس اذي اوداو زقبر الله شويت يعصد حصري صعان زخونه ناي غزا شيرون غزا تفتشوات تسعيني خيد وتهدر شعبها ونقص يكون كم بدنا نوقف نايسي بالمنبر يسر زي قبر نقر لهم كل زي قبر لهم كافتي أبز حالفة زقوروا بز خلفة مالكحو يقوروا لهم وق نايوعلو أكايد الله مرحو توق زمر حل نايوعلو أكايد الله أبدو قزي بزخونا واقع نخف طرح تعالى ما زي الناس أخي بداو كافت مجمرة جمر سلمتي أسجد أداو تحت أداو لعلى أداو كشاب شرا أبزنار وقعت عضغو كاوي صالح لها كوابون حكاف ساعات زقبر زلو تقور وقعت له كم ناوقع كذا زخونا مرحي دوكو بلو زلو وقعتي نيرو تزكايد وزنار وقعت كسرى سبحيلو يفطن ناي إرترا سراويت كسرى بعلوم يفلطوا ابن حناون نفلطينا سبعوي ماتيريالوي أما راحتهم زلو كسارة أزستهم زلو كسارة كل يبلي ناي سراويت إتبع كسارة قطع زلو يكون قطع ذكاء عليكون ناي تمن أسي إتبع خندي أنا يبل خندي ناي خمس عينات هلكتي دارك كم زلو
ينرئ لنا أنا صكف وقعت كشام مجرشة ويكبر بزح يموت بزح يقطقط بزح يبل بستفعل عليه بأدميت بونس تانكتات يقاصلا مكاينهم يقاصلا سب يبل سب دما سلكا أبتو أدميت زمت زلو ترحتونا أما أخل زلو ولا أبدا حريز زلو عدد هالكيت يكون مرحي تمرحون من بزح خسير خما جيرو كيسارة تشكيمو زل نقر كرأي يكالي سخوانا واقع كفل قنت تقمت علامة تسعى كتون اللو ايتو التوسانة قبل أثار خفيلهم زكبر قبيلهم يبلهم أتصيلهم يوم شراء أتصيلهم أخصون بس حميم تنايتو قا كذا ب أرو نايو تدرنا ساينس فلتو زمرح عينت أزازي عمر رح زمرح يكونن طرح تا بوليتيكا وعلامة مالت تا بزخونة مقدي صمتت بوليتيكا وعلامة بزخونة مقدي هزي فانقال ناي إيرترا ناي منقست إيرترا علامة هزم فنقال هزم سدتنيا مقبار تسراويت كاف هزبي تقليلكا من الصالزل نسيتا بوليتيكا علامة زي أتساعة طرحتهم منقست إثيوبياون بزخونة واقع هزب فانقال كاس زعجر كاس من مريت تقرأي مكوسار زبدي إذي كوينو ببقي زقمقمون نبل نسمعنا نفلتنا يسراخ يدوم قمقيمة ميم أسمارا نايتيبا مرحتن وتادرا مرحتن إيرتران شرا قمقيمة ميم مقسوم قمقيمة ميم قيسارا خبي ديكوان توم كيديم عزز تزقرصو كيسارا خبي ديكوان هدي سوام قمقيمة ميم نعوة لنا تقمقمة بس خونا واقع نعوة لنا نايرترا ممزني هزم فنالي هزم دم فنالي لهم يعني أفتوق تهزم كما يكون كم ظل نري لنا تحت هذا ملو تفنالي كأكد مسرويت وزي إسقاونتي عبيتي أنستي تريد حيزهم لعليا داون تريدهم حيزهم زركام تايك دقم نخنديك زي زول عون زيفه زي بل تفانا إلهم يوم وات يوم فقد شنطرو فقد برخا تبتيني هزبي سلازي كاب قزقوم كام مربطت أفانا إلهم يوم كاوزي أنصار تعويتنا إلهم الله تعويتنا إلهم الله زركاو زخوانا زراتي وسيد يوصد له أمريت له يرقص له نعصد يوصد شويت مشاعرون كي طرفه مسجون دو كفت دي ميلون نفزع دي ميلون زي شوتهم كي طرفه نوص كف جذا أخلو ناس عاني يوصد له يوم زخوانا نولت ما كان كم لمعدهم هنا قور يوصد له يوم وذي في قور سلطة تحويتنا يولدهم منقستي سرايت إثيوبيا مرحي زي اللي يتصرف زلو حجز مطو حدش توتادرات يوم شامبل زلو ودو أزمرحو قانت أزمرحو زع أزمرحو زلو مرحة ألبا يزخون زلو يهلك يزلو قم شراحي ذم تعويتنا يعني تخصي فهذه بدلية واقع يكون طرح ندفع هي
استراتيجي ዝኽተልዎ ዘሎ ነዚ ዕላማ እዚ ንምውጋእ ትውግእ ከምዚ ዓይነት ዘተግብር استراتيجي ሒዙ ዝኸይድ ዘሎ እና ንሪኦ ኣለና እዚ ድማ ዝኾነ ሰራዊት ሰብ እንድዩ ጸላኢ ናይ ሰራዊት ጸላኢ እዚ ክንደይ ናይ ተሸኪምዎ እዩ ዝኸይድ ዘሎ ዝብል እውን ንሪኦ ኢና ጥይት ንከወድኡ ጥይት የብሎምን ስለ ዝበሉ ጥይት ምእንታን ክውዳእ ሲኢሎም ዝሰድዎ ወታደር ምእንታን ክንትኩስ እሞ ጥይት ክንውድእ ሲሉ ዝመፅእ ሰራዊት ኣሎ ስለዚ ተኪሶም ክውድእ እዮም መጨረሻ ነዚ ተባሂሉ ዝሃልቅ ወታደር ኣሎ ነዚ ተባሂሉ ክመውት ዝግበር ወታደር ኣሎ እዚ ኣብ መጨረሻ ክንደይ ናይ እዚ ከምዚ ዓይነት ናይ ውግእ ኣካይዳ ክሽከም ሰራዊት ዝብል ኣሎ ሰራዊት ካብ መጀመሪኡ ነይሽከሞን ነይሩ ብድሕሪት እናገደዱ የዋግእዎ ነይሮም ግልፂ እዩ ዝኾነ ምሩኽ ክሕተት ዝኽእል እዩ ሰራዊት ኣብ ቅድሚትን ኣብ ድሕሪትን ዘዋግኦ እዩ ከምኡ ናይ ኢትዮጵያ ሰራዊት ከምኡ እዩ ዝዋጋእ ዘሎ ብድሕሪቱ ናይ ሻዕብያ ወታደራት እውን ክቐትልዎ ዝተመደቡ ኣሎ ከምዚ ገይሩ ተገዲዱ ቅድሚት ይኸይድ ነይሩ ድሕሪት ከይብል የብል ሕጂ ናይ ሻዕብያ ወታደር እውን ብከምኣ እዩ ዝዋጋእ ብድሕሪቱ እናተወዐ ይዋጋእ ናይ ኢትዮጵያ ሰራዊት ብድሕሪት ዝኾነ ዓይነት ክስታይ ተለውን ደው ዘየብሎ ናኾነ እዩ ዝኸይድ ዘሎ ስለዚ እቲ ከምዚ ዓይነት ኣካየዳ ዘርዝእ ወታደር እውን ሰብ ስለ ዝኾነ ነዚ ናይ ምሽካም ክስታይ ናበለ እዩ ዝኸይድ ነዊሕ ክፀንሕ ዝኽእል ኣይኮነን እናደኸመ እዩ ዝኸይድ እዚ ኢና ንሪኢ ዘለና ህዝቢ ትግራይ ውሕድ እዩ ከም ህዝቢ መጠን በህዝቢ የናፃፅርዎ እዮም 100 ሚልዮን ድዩ ዋላ 110 ሚልዮን ምስ ህዝቢ ትግራይ እዮም ዝናፃፅርዎ ቁፅሪ የብልዎ እዩ እቲ ናይ ህዝቢ ትግራይ በዝሒ ኣብቲ ቁፅርቲ ከምዚ የለ የብልዎ እዮም ግን ቁፅርቲ ምስ ኢትዮጵያ ምስ ህዝቢ ትግራይ እናፃፂር እዮም ስለዚ ዝኾነ ነገር ተኸፈልካ እውን ትግራዋይ ምስ ቁፅሪ ተታሒዙ ክፃወረ ይኽእልን ኢሎም እዮም ዝሓሱ ስለዚ ካብ ቆፅሊ እዮም ዝርእይዎት ዝመፅእ ዘሎ ክስታይ ስለዚ ብናይ ህዝቢ ፕሮፖርሽን ተወዲኡ ዝብል ሒሳብ ዘለዎ ውግኣት እዩ ዝግበር ዘሎ ከምዚ ዓይነት መራሕቲ ዝመርሕዎ ዘለዉ እዮም እዚ ኣብ ናይ ወታደራት ሻዕብያ ኣብ ሕድሕድ ማስታወሻ እንተብሎ ክገብርዎ ዘለዎም ክገብርዎ ዘይብሎምን ኣብ መማስታወሻኦም ኣሎ ኣብ ጀጅብኦም ኣሎ ብዝሕዝን ደረጃ እዩ ተፃሒፉ ዘሎ እንታይ እዩ ትዕላሙ እዚ እዩ ትዕላሙ ናይ ውግእ ኣካይዳ እዚ እዩ እቶም ውግኣት ከምዚ ዓይነት استراتيجي ዝገዝኦም ውግኣት መጥቃዕትታት እዮም ዝካየዱ ነይሮም ብኣንፃር ንሕና ነዚ ክንከላኸል ኣለና ኣማራፂ የለን ኩሉ ዝግባእ ነገር ነዚ ወራር እዚ ንምፍሻል ኩሉ ዝግበር ነገር ክንገብር ኣለና ከቢድ እዩ ግን ክንገብሮ ዘለና ክንገብር ኣለና ኣብ ተዝናኒኻ ዝምረፅ ዓይነት ኣይኮነ ምርጫና ሓደን እዩ ነዚ ደው ክነብል ኣለና ስለ ዝበዝሐ ብዙሕ ሓይሊ ስለ ዝጥቀም ብዙሕ ተኽሲ ስለ ዝጥቀም ዓዲ ስለ ዘቃፅል ገዛ ስለ ዘቃፅል ስለ ዝስደድ የለን ህዝቢ ክፋናቐል ከሎ ሰራዊት ክስታይ ክፀሮ ይኽእል እንቱ ስምዖ ነገር ስለተፋናቐለ ግን ተስፋ ይቆርፅን ይሕርን ህልኽ እዩ ዝኣትዎ ዘሎ
ስለዚ ብሓደ ገጽ ሕራነ ሰራዊትና ብጣዕሚ ዕምቀት ክህልዎ ገይሮም ሶት ዝበሃል ነበረ ዘረባ ጥራሕ ኣይኮነ ትፅንተት ዘረባ ጥራሕ ኣይኮነ ተግባሩ ሰራዊትና ይርአ ኣሎ መራሕቲ ሰራዊትና ይርእዎ ኣሎ ስለዚ ኣማራፂ የለን ነዚ ክንዲ ዝከኣል ጥበብ ናይ ውግእ ኣካያዳ ተኸቲልካ ምባል እዩ ክክሽፍ ምግባር እዩ እዚና ንገብር ዘለና ስለዚ ትውግእ ደማዊ እዩ ከቢድ እዩ ከቢድ ንዓና ኣይኮነን ንፀላእቲ እውን እዩ ብጣዕሚ ከቢድ እዩ ኣማራፅና ግን ምውጋእ እዩ ክቕፅል እዩ ድማ እዚ በዚ መገዲ እዚ ድማ ረውረው ኢሉ መን እዩ ክወድቕ ክረአ እዩ መንእሰይና ኣማራፂ የብሉን ህዝቢ ትግራይ ኣማራፂ የብሉን በቃ ነቲ ሰራዊት ምጥንኻሪቱ ኣማርፂ እዩ ብሕታዊ መማረፂ ገይሮም ዝገድፍዎ ዘሎ መንእሰይ ትግራይ ዓብለቕለቕ እዩ ዝብል ዘሎ ናብ ሰራዊትና ክፀሮ ካብ ዝኽእል ንላዕሊ ዓብለቕለቕ ዝብሎ ዘሎ ክጋደል ወሲኑ ኣሎ ኣማራፂ የለን ክውስን እዮም ገይሮምዎ ዘሎ ነቲ ህዝቢ ትግራይ መንእሰይ ትግራይ ኩናት በዚ መገዲ እዚ ክቕፅል ኣብ ትግራይ ደፊኦም ይኣትዉ ኣለዉ ኣክሱም በፂሖም ኣለዉ ዓድዋ በፂሖም ኣለዉ ተን ከተማታት ሒዞም ይመፁ ኣለዉ ንገድፎ ቦታ የለን ዝገደፍናዮ ቦታ እውን የለን ኣይንገድፎን እውን ሰሜን ምዕራብ ገዲፎም ሒዞምዎ ሽረ ሒዞምዎ ኣለዉ ማይ ፀብሪ ሒዞም ኣለዉ ናይ ኣድያው ከተማታት ሒዞም ኣለዉ ኣድያው ግን ኣይገደፍናን ሽረ ዙርያ ግን ኣይገደፍናን ፀለምቲ ኣይገደፍናን ኣስገደ ይገደፍናን ኣንከረይ ኣይገደፍናን ኣይንገድፍን ዛና ኣይገደፍናን ዓዴት ኣይገደፍናን ኣይንገድፍን እውን ስለዚ ድሕሪት ረመፅ እናገበርና ኢና እንከይድ ምስቲ ህዝቢ ኣለና ከመይ ከም ዝገብሩ ነብልና ንርኢና ስለዚ ኣብቲ ግንባር እውን ኩሉ ነገር ጌርና ኣብ ልዕሊ ፀላኢ ኩሉ ክንጥቀመሉ ዝግባእ ስልታት ጥበባት ተጠቂምና ኣብ ፀላኢ ከቢድ ክሳርና ብበልና ዝድምሰስና ክንከይድ ኢና ደው ኢልና ክነብል ዘለና ክንምክቶ ዘለና ናመከትና ተንቃሳቂስና ኣብ ዝጥዕም ቦታ ክነጥፎ ዘለና ናጥፋዕና ክንቕፅል ኢና ደጀን ዝብሎ ነገር ግን ከይህሉ ኢና ንገብር ዘለና ስለዚ ሓደ እዚ እዩ ስለዚ ሽረ መሓዝ ኣክሱም መሓዝ ማለት ከተማ መሓዝ ማለት ዓድዋ መሓዝ ማለት ኩናት ምስዓር ማለት ከም ዘይኮነ ብተግባር ክሪእዎ እዩ ስለዚ ኣብ ታሪክ ህዝቢ ትግራይ ከም ዝፍለጥ ኩሉ መቃብሮም ትግራይ ከም ዝኸውን ምንም ዘየጠራጥር እዩ ዝኸውን ጭርሖ ኣይኮነን እዚ ወይ ስልካ ፈኻር ኣይኮነን እዚኣ ግን ክትኸውን ትጅመር ድማ ኣላ ረመፅ እዩ ዝኸውን ድሕሪቶም ስለዚ ከመይ ናበለ ከምዚ ከተማታት ተቋፂርና ከምዚ ሒዝና ካብኡ ወረዳታት ገጠራት ወዘተ ሒዝና ዝበሃል ነገር ከመይ ከም ዝኸይድ ንሪአና እና እዚ ሓደ ዝኸድሉ ዘሎ ዘገርም ፕላን ኣቢሎም እዮም ብወያነ ግዜ ወያነ ምስ ተሰዓረ ሓደ ናይ ሸዋ ሰሜን ሸዋ መስፍን ናይ ኣምሓራ ፍሉጥ ንግዜኡ ሽሞም ረሲዖም ኣለዎ ናይ ትግራይ ገዛኢ ተሸይሞም ኣለዉ ነይሮም
ይቅርታ ቅፅዓት እዩ ቅድሚኡ ራሲ መሓድርዎ ነይሮም ትግራዋይ እዮም ድሓር ስለ ዝወየነ ቅፅዓት መፂኡ ናይ ኣምሓራ ምስለነ ከም መሓድሮ ተገይሩ ነይሩ ዝተወሰነ ብዙሕ ክኸይድ ስለ ዘይክእል ሃይለ ስላሴ ባዕሉ መንግስቲ ኣፄ ሃይለ ስላሴ ባዕሎም ቀይርዎ ምስሌን እስሒቡ እዩ ታሪክ ዓርሱ ይደግም ኣሎ ሕጂ ድማ ትግራይ መማሓደር ተመዲቦም ኣሎ ኦሮሞ ምስሌን ተመዲቡ ኣሎ ዶክተር አለሙ ስሜ ዝበሃል ትግራይ ከም መሓደር ካብኡ ካብተን ክልላት ካብ ኣምሓራስ ካብ ዓፋርስ ወረዳ ዞባ ገለመለታት ዘመሓድሩ ምስሌኔታት ተመልሚሎም ኣለዉ ፖሊሳት ፌደራል ፖሊስ ተብሎም ኩሉ ነብሎ ኢና ልክዕ ከወያን ህዝቢ ትግራይ ስለዝዓመፅ ስለዝዓመፀ ስለተጋደለ ንመሰሉ ስዒርካ ምስሌኔ ክምደው ተቢሎም ኣለዉ ፕላን ኣውፅኦም ኣለዉ እዚኦም ተሰብሲፎም ኣለዉ መፂኦም ከም መሓድርና ንርኢና እንትመፁ ክምለስ ከለዉ ክንርኢ ሓደ ግዜ እንተኣትዮም ስለዚ እቲ ዝኽተልዎ ዘሎ እስትራቴጂ ኩናት ናይ ምውዳእ እስትራቴጂ ኣይኮነን ዕንወት ዓዲ ዝዕኑ ሃገር ዝብትን እስትራቴጂ ኩናት ብሰላም እዩ መወዳእቱ ክፍታሕ ዝከኣል ኣሎም ስሜ መፂኻ ናይ ኦሮሞ ምስሌነ ኣቢልካ ናይ ዓፋር መማሓደር ምፂኻ ወረዳሌ ገለመለ በዚ ህዝቢ ትግራይ ታሪክ ብዝሓለፎ ኣካይዳ ኣይከኣልን ስለዚ እቲ ኩናት በዚ ዝሓስቦ ዘሎ መገዲ ክኸድ እንተፈቲኖም እቲ ኩናት ክቕፅል እዩ ብዝኸፍአ መልክዑ ክቕፅል እዩ ዝወፅእ ወታደር የለን ዝወፅእ ምስሌና እውን የለን ስለዚ ካብዚ ኣንፃር ትግራይ መቃብር ፀላእቲ ክትኾን እያ ትበሃል ከምቲ ቀደም ናይ መንግስቲ ኢትዮጵያ ዘዋፍሮም ወታደራት ምስሌነታትን እንተይኮኑስ ናይ ኤርትራ ሰራዊት እውን መቃብሮ እዚ ይከውን ትዳታ ይበል እዩ ይፍለጥ እዩ ስለዚ ወሪድካስ በቃ ከም ድሌትካ ውግእ ምውዳእ ኩናት ምውዳእ ዝበሃል ኣይሕሰብን ስለዚ እቲ ዓንበጣ መሲዱ ስኢሉ ዝረኸቦ እናወረረ ዝኸይድ ዘሎ ንኤርትራ እናሻገረ ዝኸይድ ዘሎ ወታደር ኤርትራ ኩናት በመገዲ እዚ ኣብዚ ናይ ትግራይ ኩናት ክኣቱ እንተፈቲኑ ክፀንሕ እንተፈቲኑ ውፅኢት ንስኡ ይከውን ዝገርም ውፅኢት እዩ ከሎ ኤርትራዊ ፀላኢ ኮይኑ ኤርትራዊ ማለት እዩ ኣብ መሬት ትግራይ ህዝቢ ትግራይ ክብሪ ዝተዋግዩ ኣብ መሬት ትግራይ ዝተርፈሉ ኩነታት እዩ ዝፍጠር እዚ ይከውን ስለዚ እቲ ኩናት ኣካይዳ ኩነታት ከምዚ ኣሎ ሰራዊትና ብዝምልከት ኣጠቃላሊ ናይ ኩናት ምዕባል ሕዚ እዚ ዝቕፅል ዘሎ ንሕና ተማዕራሪና ዘለና ኣካይዳ ኩናት ኣሎ ፀላእቲ ዝኽተልዎ ዘሎ ናይ ኩናት ኣካይዳ ኣሎ ከመይ ከም ዝውዳእ ንርኢና ኣብዚ ሕዚ ሰዓት ዓድዋ ተቋፂሮም ኣሎ ብኡገፅ ዝመፅእ ዘሎ ናይ ኤርትራን ናይ ኢትዮጵያን ሰራዊት ዓድዋ ተቋፂሩ ካብ ዓድዋ ንሓውዜን ንተንቤን ክቅፅል ፕላን ኣሎ ንሓውዜን ክቅፅል ገሊኡ ብገንደብታ ገይሩ ብፈረስማይ ገይሩ ገሊኡ ድማ ብዕዳጋ ዓርቢ ገይሩ ብፀድያ ገይሩ ናብ ዕዳጋ ሓሙስ ፀድያ ንምባልን ብኡ ጌርካ ናብ ብሓውዜን ንምቕፃል መደብ ሒዙ ይንቀሳቐስ ኣሎ በዚ መገዲ
ዛላንበሳ ዘለና ምክልኻል ንምባል ንምልቃዕ ኣንፈት ተኸቲሉ የብል ኣሎ ከጥቅዕ ይፍትን ኣሎ ካብቲ ክልተ ኣንፈቱ እቲ ሓደ ኣንፈቱ ትማሊ ቅድሚ ትማሊ ዝነበሩ ውግኣት ክንሰብሮ ክኢልና ኣለና ናይ ሻዕብያ እዩ ነይሩ ብገንደብታ ገፅ ዝመፀ ንሱ ብዝመፀ ፀላኢ ያው ክቅፅለ ኣይከኣለን ጥራሕ ዘይኮነስ ክንድምስስ ክኢልና ኣለና ካሊእ ፈተነ ክገብር እዩ እቲ ካሊእ ተሪፉ ዘሎ ድማ እቲ ካልኣይ ኣንፈት ናብ ማይ ቅነጣል ኣንፈት መፅኡ ዘሎ ብኡ ገይሩ ናብ ዕዳጋ ዓሩን ናብ ቴምቤን ክመፅእ ዝደሊ ዘሎ ዝዋጋእ ዘሎ እዩ ሕዚ እውን ኣብ ውግእ ዘሎ ከመይ እናተወድአ ከም ዝኸይድ ድማ ክንርአና ብካሊእ ገፅ ብደቡብ ገፅ እውን ነዊሕ ክሻብ ሕጂ ዘየቋረፀ መጥቃዕቲ ነይሩ ኣብ ቀረባ ግዜ ካብ ዝሓለፈ 23 መዓልትታት ጀሚሩ ብኮረም ኣንፈትን ብኣላማጣ ኣንፈትን የጥቅዕ ነይሩ ከቢድ ውግእ ይገብር ነይሩ ብጣዕሚ ብዙሕ ኪሳራ ገጢሞ እዩ ግን ጥሪት ህዝቢ ንብረት ህዝቢ ሂወት ህዝቢ መዓታሊቅ እዩ ኣብዚ ሕጂ እቲ ራያ ቆቦ ናትና እዩ እንዲኦም ዝብሉ ክነምልስ እንዲና ዝብሉ ናይ ራያ ቆቦ ሰብ ታርጌት ኮይኑ እዩ መንደሩ ተቃፂሉ ራያ ቆቦ ማለት ደቡባዊ ትግራይ ኣላማጣ ናትና ይብሉ ዛታ ናትና ይብሉ ናትና ይብሉ ዝተረፈ የለን ኩሉ ነገር የቃፅሉ እዮም ዘለዉ በዚ ዝመፀ እውን ኮረም በፂሕ ኣሎ ሕጂ እናተዘራርና ኣለና እውን ከባቢ ባላ እዚ ኣላማጣ ጨርጨር ኣላማጣ ራያ ኣላማጣ ከባቢ መንጎ መኮንን ኣላማጣን ውግእ ይግበር ኣሎ ኣብ ከባቢ ኮረም እውን ውግእ ኣሎ ከመይ እናኸደ ከም ዝኸይድ ንርኢና ንሱ እውን ብኤርትራ ብቆላ ገፅ ኣብ ዓላ ብዴስኣ ኣብኡ በብመዓልቱ ደብዳብ ኣሎ ናይ ሻዕብያ ሓይሊ ተቐሪቡ ኣሎ ኣብኡ ከጥቅዕ ፈቲኑ ሎሚ ቅነ ንሱ ኣይኮነሎን እቲ መጥቃዕቲ ግን ይቕፅል ኣሎ ብኡ እውን ዛላንበሳ ብጣዕሚ ከቢድ መጥቃዕቲ እዩ እናገበረ ቀኒዩ ትማል እውን ሎሚ እውን ሕጂ ኣብዚ ናሃለና እውን ዘየቋርጥ መጥቃዕቲ ኣሎ ክሰብር ኣይከኣለን ብገርሱ ናይ ዕዳጋ ረብዓ ኣንፈት እውን ተማሳሊ ናይ ኤርትራ እዚኦም ናይ ኤርትራ ሰራዊት እዩ ናይ ኢትዮጵያ ሰራዊት ኤርትራ መበገሲ ገይሩ ምስ ናይ ሻዕብያ ሰራዊት ሓቢሩ የጥቅዕ ኣሎ በዚ እውን ካብ ኤርትራ እውን በዚ መገዲ እዩ ዝኸይድ